سدت أمنتنا ባህልና ስለንቦላና ሓፂቡ ወሲድዎ እዩ ኣብ ሓዳር ዘይምፅናሕ ክስማዕ ክንዚ ክትጣዓሲ ንጣዓሳይ በቃላተይ ክነግረካ ይክእል ካብ በቃላተይ ዝነግረካ ኣብ ውሽጠይ ተኣቱ ጣዓሳይ ብልክዕ እንተረዳእካዮ ንጣዓሳይ ግን በቃላተይ ክገልጾ ይክእል መለስ ከነዕላል ክኾነና ጠንቂ መፋትሕ ክንታይ ዲ ኣብ ቃል ኪዳን ካን ኣምላኽ ካን ዘይምእማን መስዋዕቲ ዘይምግባር ነፍሰ ፍትወት ብዓብኡ ኸኣኒ ፍልስፍና ምዕራባውያን ንእማን ፌሚኒዝም ዝበሃል ፍልስፍና ንዕቤት ደቂ ኣንስትዮ ዘቃለሲ እዩ ዝብል ነዛ ኣሚንካ ሓዳርካ ብሓፋሕ ምስ ሰበልካ ሲንግል ምስ ኮንካ ትረኽቦ ናፅነት እዩ ዝመስለካ ግን ምስ ጣዕምካ ኢኻ ትፈልጦ